ኮይኑ ኣሎ ከም ዋዛ፣ ዝንብ ኢሉ ኣብዚ ገዛ። እዛ ምድሪ ዶ ዓይኒ ሒዛ፣ ክዓርብ ኢሉ እቲ ቃንዛ ምሕራይ። ካብዚ ሕጂ ንዕዘሞ፣ ጽባሕ መን እዩ ክቑዝሞ? ኣለናልኪ ንበላ እሞ፣ ክንሓቅስ ንፋለሞ። ዕድመ ንኹልኹም ኤርትራውያን። ብኣራሚት ሽማግለ ህዝባዊ ምንቅስቓስ ይኣክል ዓባይ ብሪጣንያን ኣራሚት ሽማግለ ህዝባዊ ምንቅስቓስ ጀርመንን። ንዓርኪ ባዛ ሃገር ጉየየ፣ ንስመር እሞ ብሓባር ንዕየየ። دعوة عامة لجميع الإريتريين طالبي التغيير الديمقراطي من اللجنة التصحيحية للحراك الشعبي لحركة كفاح في بريطانيا العظمى، وكذلك اللجنة التصحيحية للحراك الشعبي لحركة كفاح في ألمانيا. ታኒ ሓሳብ ልብኻ በታኒ፣ ሓቢርካ ዳግጠሞ፣ ጽባሕካ ሎሚ እልሞ። ተሓግናስ መን ሰረቓ፣ መን ኣሲርዎም ጠበቓ፣ ዝዓድና እንታይ ወደቓ፣ ዘቑርር ፀሓይ በረቓ። ህይወት ዛበ እጃሙ፣ ሓቁ ተሰርቀ ሰላሙ፣ ህዝቢ ደቀይ ይብል ኣሎ። ግዜ እሞ ለሊ፣ ግዜኻ እንከሎ፣ ቃንዛ ክሓጽር ኣለና በሎ፣ እዝኒ ሓፋሽ ድምጽኻ ጽበሎ። ዕድመ ንኹልኹም ኤርትራውያን። ብኣራሚት ሽማግለ ህዝባዊ ምንቅስቓስ ይኣክል ዓባይ ብሪጣንያን ኣራሚት ሽማግለ ህዝባዊ ምንቅስቓስ ጀርመንን ዝተዳለወ ተራ ህዝባዊ ምንቅስቓስ ኣብ ቃልሲ ኣንጻር ዲክታቶርያዊ ስርዓትን ምህናጽ ዲሞክራስያዊት ሃገርን ኣብ ትሕቲ ዝብል መዛረቢ ዛዕባ ብሓው ዓብዱራሕማን ሰይድ ቡሃሽም ኣገዳሲ ኣስተምህሮ ክወሃብ ስለ ዝኾነ፣ ምሳና ሓቢርኩም ንኸተምስዩ ብኽብሪ ንዕድም። ዕለትን ሰዓትን ኣስተምህሮ ዝወሃበሉ ቀዳም 18 ታሕሳስ 2021፣ ማለት Saturday 18 December 2021፣ ሰዓት 7 ድሕሪ ቀትሪ ብለንደን፣ 8 ድሕሪ ቀትሪ ብበርሊን ኣቆጻጽራታት። መደብና ብቐጥታ ብዙምን ብናይ ፌስቡክ ገጽናን ክመሓላለፍ ምዃኑ ንሕብር። ብደሓን ምጹ፣ ብደሓን ምጻ። ኣረምቲ ሽማግለታት ህዝባዊ ምንቅስቓስ ይኣክል ዓባይ ብሪጣንያን ጀርመንን። ከይሕንኩሉኻ ሕበር ብልቢ፣ ዘይድቅስ ኣሎ ወትሩ ዘድቢ፣ ኩሉ ወንዝፎ ሃገር ትዓቢ። ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሃገር ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሓቂ ዝዓቢ? دعوة عامة لجميع الإريتريين طالبي التغيير الديمقراطي من اللجنة التصحيحية للحراك الشعبي لحركة كفاح في بريطانيا العظمى، وكذلك اللجنة التصحيحية للحراك الشعبي لحركة كفاح في ألمانيا، تقدمان لكما ندوة تحت عنوان تأثير ودور الحراك الشعبي في مقاومة النظام الدكتاتوري وأيضا في بناء نظام ديمقراطي في إريتريا. ويقدم الندوة المهمة الأستاذ عبد الرحمن سيد بو هاشم، وذلك يوم السبت الموافق 18 ديسمبر 2021، وذلك عند الساعة 7 مساء بتوقيت غرينتش، والساعة 8 مساء بتوقيت غرب أوروبا، أي برلين. ونؤكد اللقاء سوف يكون مباشرا عن طريق الزوم والفيسبوك. وإلى اللقاء في الموعد. اللجنة التصحيحية لكلا البلدين بريطانيا وألمانيا. ወዲስ ህዝቢ፣ እንታይ ጉዳይ ኣለካ ካብ ህዝቢ ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብኡ ዝዓቢ? እንታይ ጉዳይ ኣለካ ካብኡ ዝዓቢ? ጉዳይ ኣለካ ካብኡ ዝዓቢ? እንታይ ጉዳይ ኣለካ ካብዚ ዝዓቢ? እንታይ ጉዳይ ኣለካ ካብኡ ዝዓቢ?